ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ናብታ ዛንታ ቅድሚ ምባለይ ግን ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። ዕጫ ዶ ምርጫ? ህይወት ዕጫ ድያ ምርጫ ዝብል ሕቶ መቸም ኣብዚ ግዘ እዚ ካብቲ ተደጋጋሚ ዝለዓል ሕቶ ኮይኑ ንረኽቦ መልሲ ግን ክሳብ ሕዚ ብቑዕ መልሲ ብስሩዕ ክቐርብ ኣይከኣለን። ንሎሚ ግን ነዚ ሕቶ እዚ ብኽፍሊ ኣብዛ ሓጻር ዛንታ ተመሊሳ ክትረኽብዋ ኢኹም። ሃየ ስምዕዋ። ሓደ ሰብኣይ እዩ። ወዲ 50 ዓመት ይኸውን። ኣዝዩ ሃፍታም ርኹብን እዩ። ኮይኑ ግን እዚ ሰብኣይ ካብ ዝምርዖ 25 ዓመት ገይሩ ኣሎ። ነገር ግና ውላድ ከምጽእ ኣይከኣለን። ውላድ ብዘይምህላዉ ድማ ካብ ግዘን ናብ ግዘን እናተጨነቐን እንዳማረረን ይኸይድ ነበረ። እዚ ሰብኣይ ምስ በዓልቲ ቤቱ መሊኡ ዝፈስስ ፍቕሪ እኳ እንተነበሮም፣ ግና ዓቕሎም ወዲኦም ብምንባሮም ቀጻሊ ሕክምና ንኽመላለሱ ይግደዱ ነበሩ። እቲ ጸገም ኣብ መኒኦም ከም ዝኾነ ንጹር ኣይነበረን። ስለ ዝኾነ እዮም ድማ ሓዲኦም ተስፋ ክቆርጹ እንተለዉ፣ ሓዲኦም ሓይሊ ደሊቦም ተስፋ ነንሕድሒዶም ዝሰንቁ ዝነበሩ። ድሕሪ 30 ዓመት ኣብ ሓዳር ምግባሮም፣ እታ ሰበይቲ ክፈላለዩ ከም ዘለዎም ትነግሮ። ሰብኣይ ትጋገ ከም ዘላ እኳ ከረድኣ እንተፈተነ ይኹን ደኣ እምበር፣ ንሱ እውን ሓይሉ ደኺሙ ስለ ዝነበረ ተሪሩ ክዛረባ ኣይከኣለን። ከይፈተዎ እዩ ነቲ ውሳነ ዝተቐበሎ። ስድራ ናይቲ ሰብኣይ ኣብዛ ዓለም ብህይወት ኣይነበሩን። ናይታ ሰበይቲ ግን ብህይወት ስለ ዝነበሩ፣ ንሶም በይኖም ልዕሊ ማንም ክፋትሑ ከም ዘለዎም ክደፋፍእዎም ዝነበሩ ግን ንሶም ንዕኦም ዕሽሽ ብምባል ብፍቕሪ ተጣሚሮም እዮም ዝቕጽሉ ዝነበሩ። ደሓር ግን ሓሲቦም ኣብዛ ዓለም ግድን ዘርኦም ክገድፉ ስለ ዘለዎም ዕድሎም ንምፍታን ክፋትሑ ተገደዱ። እቲ ሰብኣይ ድማ እናነበዐ ክገድፋ ተገዲዱ። ኣዝዩ ዘፍቅራ ነይሩ። ወዲ 50 ዓመት እዩ። ግና ከምዛ ውላድ ፍቕሪ እዩ ንበዓልቲ ቤቱ ዝሕብሕባ ነይሩ። ግን ምስ ተፈላለዩ ግድን ተመርዕዩ ክወልድ፣ በቃ ፍረ ብርኩ ክርኢ ድሌት ስለ ዝነበሮ ምስ ካሊእ ክምርዖ ወሰነ። ድሕሪ ኣርባዕተ ወርሒ እታ ቀዳመይቲ ሰበይቱ ሕክምና ከይዳ ቼክ ምስ ገበረት ናይ ኣርባዕተ ወርሒ ነፍሰ ጹር ከም ዝኾነት ይነግርዋ። ሰበይቲ ብታሓጓስ ከይተረድኣ መንዲል ናይ ርእሳ ኣብቲ ቁጽሪ ናይቲ ካንሸሎ ደርብያቶ። ጥርሓ ናብ ሰብኣያ ዝነበሮ ዓዲ ንምኻድ ናሕሪ ዝተሓወሶ ጉዕዞ ኣምረሐት። ምስ ተፋትሑ ካብቲ ዝነበሮ ዓዲ ንሱ ገዲፍዋ ስለ ዝቐየረ ናብቲ ንሱ ዝነበሮ ቦታ ንምኻድ ኣዝዩ ኣድካሚ ኾና። ግናኸ ተረዲእዋ ድዩ ሰበይቲ ቅድሚ ሕጂ ናብኡ እንዳኸደት ብናይ 2 ሰዓት ጉዕዞ እያ ትበጽሖ ዝነበረት። ኣብታ መዓልቲ ግን ኣብ ውሽጢ ሓደን ፈረቓን ሰዓት ናብ ሰብኣያ በጽሐት። ሰብኣያ ነብሰ ጾር ከም ዝኾነት ምስ ነገረቶ ሕቑፍ ኣቢሉ ኣጥቢቑ ሓቖፋ። ዝተሰምዖ ስምዒት ኣዝዩ ፍሉይ እዩ ነይሩ። ምኽንያቱ እቲ ናይ ሕልሙ እዩ ተፈጺሙሉ። ውላድ ኣምጺኦም ኣዝዩ ምጭው ወዲ ድሕሪ ምምጽኦም ድሕሪ 20 ዓመቱ እቲ ቆልዓ ኣዝዩ በሊሕን ትኹሩን ክኸውን በቕዐ። እዚ ቆልዓ ብናይ ኣቦኡ መሰረት ትምህርቲ ድሕሪ ምዝዛሙ ትምህርቲ ናይ ዶክተር እዩ ዝመሃር ዝነበረ። ኣቦኡ ከይወለደ እንተሎ ኣነ ምስ ወለድኩ ውላደይ ሓኪም ኮይኑ ክሪኦ እየ ዝደሊ ይብል እዩ ነይሩ። ከምኡ እውን ሓደ ጥራሕ ብምንባሩ ውላድ ከመርዕዎ ይሓስብ ነይሩ። እዚ ከምዚ ኢሉ እንተሎ ሓደ ግዜ እዚ ወዶም ብሓደ ኣንጎሎ ብጽርግያ ክሰግር ክብል መኪና ተጋጨወ። ልዕሊ ኩሉ ኣዝዩ ርእሱ ስለ ዝተሃረመ የማን ጸጋም ከይበሉ እዮም ሕክምና ዝወሰድዎ። ኣቦኡ ስራሕ ውዒሉ መጉዳእቲ ናይ ወዱ ምስ ሰምዐ ገዛ ኣትዩ ማይ እንተይሰተየ ምስ ደረንኡ ድምፂ ብዘይብሉ ንብዓት እንዳነበዐ እዩ ናብቲ ሕክምና ዝኸደ። ኣብቲ ሕክምና ምስ በጽሐ ወዱ ኣዝዩ ተሓስዩ ምስ ረኣየ ኣብ ትሕቲኡ ተደፊኡ ብኢዱ ሒዙ፣ "ኣንታ ወደይ፣ እዚ ኩሉ ሕልመይ ንምንታይ ኣጒሉ ክተርፍ መሪጽካ? እዚ ኩሉ ኣምሂረ ኣብ ዝለዓለ ደረጃ ኣብጺሐ እዚ ንኽትኸውን ድዩ ነይሩ? ዶክተር ኮይንካ ስምካ ጸዊዕኻ ስመይ ክተጽውዕ ዝነበረ ሕልመይከ ንምንታይ ከምዚ ክኸውን ጌርካ?" ብምባል ብንብዓት እናተሓጸበ እቲ ጽምኢ ውላድ ዝነበሮ ሰብኣይ ልቢ ዝሰብር ቃል ሕልሙ ዝተዛረበ። እቲ ወዱ ግን ኣዝዩ ተሓስዩ ስለ ዝነበረ ክዛረብ ዓቕሚ ኣይረኸበን። ግና ከምዚ ክብል ተዛረቦ፣ "ኣቦይ፣ እዚ ምርጫኻ ጥራሕ ዘይኮነ ምርጫ ኣደይ ምርጫይ እውን እዩ ነይሩ። ግን ኣቦ፣ ምርጫና ካሊእ እዩ፣ ዕጫና ድማ ካሊእ እዩ። ዕድል ኣይገበርናን፣ ዕጫና ከም ምርጫና ኣይጸንሐን" ብምባል ካብዛ ዓለም ብመኪና ሓደጋ ምኽንያት ተፈለየ። ሰባት ዝገብርዎ ምርጭኦም ክኸውን እንተሎ ዝወርዶም ግን ዕጭኦም እዩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ዝነበረና መደብ ነዚ ይመስል ነይሩ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ተኸታተልቲ ንዝነበርኩም ድማ ካብ ልቢ እንዳመስገንኩ፣ ሕዚ እውን ሓሳብ ርእይቶኹም ኣይፈለየኒ፣ ምትብባዕኹም ኣይፈለየኒ ክብለኩም ይፈቱ። ላይክ፣ ሼር፣ ሳብስክራይብ ከይትርስዕዎ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ግደፉልና ኢኹም። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።